ከምዚኣ ገይሮም ሒዞማን ልክዕ በታ ፈነስትራ ከምዚ ገይሮም ብመዓኮር ብረት ገይሮም እንዳሃረሙ ቡምባ ምስ ኣእተዉ ዘይተኣደነ ብርጌድ ሙሉእ እዩ ኣብኡ ጸኒሑ ውጭ ውጭ ኢሉ። ካብ ውሽጢ ባጽዕ ካብ ጥዋለት ሰብ እንዳተረበሸ ሸበድበድበድበድበድ እንዳበሉ እዮም ዝወፁ ዘለዉ። ቀምሽ ተኸድና ኣምሓሩ እውን ነይረን እየን። ካብ ኣንስቲ ቀምሽ ወሲደን እሲ ኣደናጊረን ንኽወፃ። ምድላው ጸላኢ ንሰፊሕ ጸረ መጥቃዕቲ። ካብ ዕለት 17 ወርሒ 2 1990 ክሳብ ዕለት 28 ወርሒ 2 1990 ዝነበረ ፍጻሜታት። ስርሒት ፈንቅል ብዓወት ጅግና ህዝባዊ ሰራዊት ምስ ተደምደመ፣ ጸላኢ ስለ ዝቐበጸ፣ ኣብ ባጽዕ ዝነበረ ወገኑ ክረድእ ኣብ ግንባር ጊንዳዕ ብሃውሪ ዘካየዶ ዝነበረ ዕረፍቲ ዘይብሉ ውግእ ሓሲቡን ረጊኡን መጠነ ሰፊሕ መጥቃዕቲ ከካይድ ስለ ዝመረጸ፣ መጥቃዕቱ ኣህዲእዎም። ብተወሳኺ፣ ስርዓት ደርግ ባጽዕ ብህዝባዊ ግንባር ምትሓዛ ንስርዓቱ ስለ ዘነቓነቖ፣ ኣቐዲሙ ካብ ኤርትራ ናብ ኢትዮጵያ ከይዶም ዝነበሩ ክፍላ ጦራት 17ን 15ን፣ ከምኡ እውን ካልኦት ሽዱሽተ ፍሉይ ኮማንዶ ስፓርታኪያድ ብርጌዳት፣ ብጠቕላላ 14 ብርጌዳት፣ ፈንቅል ካብ ዝተጀመረሉ ኣትሒዞም ክሳብ ዕለት 23 ወርሒ 2 1990 ብህጹጽ ብነፈርቲ ኣስመራ ይኣትዉ ስለ ዝነበሩ፣ ንሶም ጠቕሊሎም ክሳብ ዝኣትዉ እውን ንዝተወሰነ መዓልታት ኣብ ዳግመ ምውዳብን ንዕለት 1 ወርሒ 3 1990 ውግእ ንምጅማር ውጥን መጥቃዕቲ ኣብ ምድላውን ኣድሂቡ። ብመሰረት ኣብ ላዕሊ ዝተገልጸ፣ ክልቲኦም ወገናት ካብ ዕለት 17 ክሳብ ዕለት 21 ወርሒ 2 1990 ነዞም ኣብ ላዕሊ ዝተገልጹ ዕላማታት ኣብ ምድላውን ገለ ገለ ንኣሽቱ መበገሲ ዝኾኑ ቦታታት ንምሓዝን ውግኣት ተኻይዶም ነይሮም። ብዕለት 17 ወርሒ 2 1990 ጸላኢ ናይ መበል 19 ተራራ ክፍለ ጦር ተርብ ኮማንዶ ሻለቃን ናይ 24 ክፍለ ጦር ብርጌድ 145 ራብዓይ ሻለቃን ለይቲ ክጓዓዙ ሓዲሮም ብድግሳና ንደብረ መዓር ብምስላኽ ብራኸታት 11፣ 18፣ 8.1፣ 8.35፣ 8.36 ብዘይ ውግእ ድሕሪ ምቁጽጻሮም፣ ክፍለ ሰራዊት 96 እውን ብዕለት 11 ወርሒ 2 1990 ኣብ ውግእ ሮራ መንሳዕ ተሳቲፎም፣ ብዕለት 15 ወርሒ 2 1990 ድማ ክልቲአን ብርጌዳት ምስ ክልተ ኣጋር ሓይሊ ከቢድ ብረት ናብ ሰሜናዊ ባሕሪ ብምንቅስቓስ፣ ብዕለት 17 ወርሒ 2 1990 ብርጌድ 91 ናይ ክፍለ ሰራዊት 96 ሰዓት 14:30 መጥቃዕቲ ከፊቱ ጸፊዑ ንድግሳና መሊሱ ሓዲሩ። 52 ቀይሮምና ወሪድና፣ 14 ብመካይን ሰሎሙና መጺና፣ 15 ሕጂ ክልተ ሻለቃ ውርድ ኣለዎ ካብ ኳዜን ደብረ መዓር ሓዝዎ ይበሃል። ሓይልና ትኸይድ ምስ ወዲ ረቢ ኢና ነርና። ወዲ ረቢ ሕጂ እቲ ቦታ ፈልጦ እዩ ጽቡቅ ገይሩ። ሕጂ ብደብረ መዓር ሒዝና ንካተል። ግን ዝኸፍአ እንታይ ነይሩ? ዒፍዒፍታን ጊመን ዋላ ከባቢኻ ከማን ኣይትቆጻጸርን ኢኻ። ሕጂ እሱ ኣጸጊምና፣ ግን ስለያታት ንሰድድ ክሳብ ኔው። ሰሎምና ናይ ርእሲ ደብረ መዓር ካብዚ ናይ እንክሒተት ርእሲ እምባደርሆ ኣባላለ ዝበሃል ዘሎ ቦታታት ብኡ ቆሪጹ ጸላኢ ንትኺሉ መስመር ናይ ሽዕብ ክበትኽ መደብ ስለ ዘለዎ ነዚ ቀልጢፍኩም ተኸላኸልዎ ዝብል ሓበሬታ መጺእዎም ንበዓል ወዲ ሓሳይ ወዲ ያዕቆብ ማለት እዩ። ኣብዚ ናይ እንዳ 85 ናይቲ ፓራ ኮማንዶ ትበሃል ሓንቲ ቦጦሎኒ ነይራ። ንሳ ንየማን ገጻ ንገራት ኣውሊዕ ስለ ዝኸደት ናይ እንክሒተትን ርእሲ ደብረ መዓርን ብምሉኡ ዘሎ ቦታት ብኡ መጽእ ጸላኢ ስጋዕ እታ ጓል ደብረ መዓር በጽሕ። ኣልሚን ግዜ ወሰደልናን ቀልጢፍና መሊስና፣ ያው ከይዱ እዩ ተመሊሱ ሃዲሙ። ሕጂ ዕለት 17 እንታይ ይገብር እቲ ክልተ ሻለቃ? እቲ ሓደ ሻለቃ ናይ ክፍለ ጦር 24 እዩ፣ እቲ ሓደ ሻለቃ ኸዓ ናይ ክፍለ ጦር 19፣ ክልተ እዩ። ንክሳድ ኣልጌን ሒዙስ ንእንክሕታት ሒዝዋስ ኣብቲ ክሳድ በጺሑ። ሽዑኡ ከምኡ ሒዝዎ ከም ዘሎ ፍለጥ። ንሕና ሕጂ ንጓል ደብረ መዓር ከይድይብ ከምዚኣ ጌርና ሒዝናዮ። ቦጦሎና ሓደ ንየማና ሓይሊ ወዲ ወልደጽዮን ምስ ተደረበትና ጊመ ዕፍን እብል። ሕጂ ንሕና ይንፈልጦ ኢና። ሕጂ ወዲ ረቢ እንዳመርሓና እንክሕተት ሓጂምና ምስ ሓይሊ ናይ ወዲ ወልደጽዮን ብል። ግን ብታሕቲ ኸዓ እተን ክልተ ሓይሊ ከምዚ ኣኽቢበን ክድምስስኦ ዝተሓስባ ጊመ መጺኡ ስለ ዝተዓፈነ ጸላኢ ነቲ ጊመ ተጠቒሙ ኸዓ ይኸይድ፣ በዚ ይምለስ ማለት እዩ። ንሕና ኸዓ ግርግር ትበሃል እታ ቦጦሎኒና ብመንተብለ ዝወረደ ርባ ኣሎ፣ ኣብ ግርግር እያ ትበሃል። ኣብኣ ውዒልና ንምሸቱ ክሳብ ጸሓፍላ መጺና። ካብኡ ናይ 61 በዓል ሓሽሽ ዘለዋ ኣብኡ ጸኒሓትና። ጸሓፍላም። ጸሓፍላም ሕጂ ንዕኦም ተረኪብናዮም ንሕና ኣብ መንጎኡ በሪህ ምድሪ ድሮ እንግልከቡ ዝበሃል ንደብረ መዓርጎ ዝጽጋዕ ብኡ ከም ዝሰገረ ጸላኢ ተፈሊጡ በሰሓቐት ገይሩ። ካብኡ ናይ 49 ናይ እንዳ ሓደ ንሕና ብኡታ ስለ ዝነበሩ እዚኦም ንገዛእ ርእሶም ኣስፊሖም ብሌን ውሒዞም ስለ ዝነበሩ ንሕና ሓንቲ ሓይሊ ካብኡ ሰዲድና ምስኦም ተሓባቢሮም ንዕኡ ንድግሰንኡ ገጽካ ገምዲ ዝበሃል ኣብኡ ገጽካ ክሰግር ከም ዘለዎ ተሰጊጉ ነቲ ሩባ ናይ ኣስሓቐት ሰጊርዎ ተጸጊዑ ንጎቦታቱ ማለት እዩ። መጥቃዕቲ ቢዘን 22 ወርሒ 2 1990። ህዝባዊ ግንባር ዋላ እኳ ሸቶታት ስርሒት ፈንቅል ብውሑድ ክሳራ ተቖጻጺሩ ኣብ ከባቢ ጊንዳዕ መከላኸሊ እንተመስረተ፣ ዓሪዱሎም ዝነበረ ቦታታት ብናይ ጸላኢ ዝዓረደሎም በረኽቲ ቦታታት ዝግዛእ ኣብ ዘይምቹእ ስለ ዝነበረ፣ ኣብ ዝሓሸ መከላኸሊ ንምስጋር ገለ ለውጢ ክፈጥር ሓሲቡ። ጸላኢ ከም ወትሩ ድሕሪ ገዚፍ ስዕረቱ ዝተመንዝዖ ቦታታት ንምምላስ ካብ ኢትዮጵያን ካብ ካልኦት ግንባራት ኤርትራን ዓቕሚ ሰሓሒቡ ደማዊ ምርብራባት ቅድሚ ምጅማሩ፣ ነቲ ድሮ ኣብ ግንባር ጊንዳዕ ኣኻኺብዎ ዝነበረ ሰራዊት ደምሲሱ፣ መከላኸሊ መስመሩ ንቕድሚት ደፊኡ፣ መዓርፎ ነፈርቲ ኣስመራ ኣብ ርሕቀት ተኩሲ መዳፍዕ ወገን ከም ዝኣቱ ንምግባር ውጥን መጥቃዕቲ ኣዳልዩ። ብኡ መሰረት እውን ንክፍለ ሰራዊት 70 ካብ ባጽዕ፣ ንክልተ ብርጌድ ናይ 96 ክፍለ ሰራዊት ካብ ሮራ መንሳዕ ኣምጺኡ፣ ሓደ ብርጌድ ናይ ክፍለ ሰራዊት 61 ወሲኹ፣ ወገን ብዕለት 22 ወርሒ 2 1990 ብቢዘን ኣጥቂዑ ጽርግያ እምባትካላ ነፋሲት ቆሪጹ፣ ንጸላኢ ንምዕራብ ክብትን መጥቃዕቲ ፈንዩ። ድሕሪ ናይ ፈንቅል መቸም ናብ ግንባር ግንዳዕ ኢና ተበገሱ ተባሂልና። ዕለት 18 ናይ ወርሒ 2 ንግንባር ግንዳዕ ክንከይድ፣ ካብኡ ናብኡ ኸዓ እተን ኣሃዱታት ናይ እንዳ 70 ንዓዲ ሹማ ክኸዳ፣ እታ ሓንቲ ብሪጌድ ግን ሓለዋ ናይ ባጽዕ ክትጸንሕ ኢሉ ጀነራል ስብሓት ሓበሬታ ሂቡና ማለት እዩ። ብኡ መሰረት ከኣ ኣነ ዕለት 19 ናይ ወርሒ 2 ንብሪጌድ 10ን ንብሪጌድ 71ን ትኽ ኢለን ንዓዲ ሹማ ክኣትዋ፣ ንእግረ መገዶም ግን እቲ ካብ ጀነራል ስብሓት ዝተዋህበና ሓበሬታ ከቢብ ስለ ዝኾነ፣ ኣብ ድግድግታ ዝነበሩ ውጩን ቻይናን ተኣልዮም ረኺቦም ሰብ ሃቡና ክበልዎም፣ ብልክዕ ኣብ ዓዲ ሹማ ኣበየናይ ከባቢ እዮም ድፋዕ ክሕዙ፣ እንታይ እዮም ክገብሩ፣ ናይ መን ኣሃዱታት ኣብቲ ከባቢ ኣለዋ፣ ከመይ ገይረን ክተኣሳሰራ እየን፣ ሓበሬታ ካብ ቻይናን ካብ ውጩን ክወስዱ ኢለ ንኣዘዝቲ ብርጌዳት ናይ እንዳ 71ን ሂበ ኣበጊሸዮም ማለት እዩ። ዕለት 19 ከኣ ብኡ መሰረት ተበጊሸን። ክፍለ ሰራዊት 70 ድሕሪ ምዝዛም ውግእ ባጽዕ፣ ጸላኢ ብማይ ሽሮን ዓዲ ሹማን መጥቃዕቲ ክፍጽም እዩ ናብኡ ኣብሉ ስለ ዝተባህለ፣ ኣብኡ በጺሑ ከየዕረፈ፣ ናይ ስንቁን ክፍልታቱን ኩነታት ከይወደበ፣ ድሕሪ ሓደ መዓልቲ እንደገና ነዚ ስራሕ ንምፍጻም ብዓረዛ ክመጽእ ስለ ዝተሓበረ፣ ሰራዊት ድኻም ነይርዎ። ኣዝዩ ከቢድ ሃልኪ ነይሩ። ምስቲ ሃልኪ እውን ምስቲ ጻዕቂ ሰብ ምስ ላዕልን ታሕትን ዘጋጠመ ደብዳብ ነይርዎ። ግዜ ከይወሰድና ከኣ ንጸጋም ገጽና ምግልባጥና እውን ባዕሉ ሓደ ብድሆ እዩ ነይሩ ንዓና። ምስቲ ሃልኪ ካብ ከባቢ ዓዲ ሹማ ኢና እንደገና ብእግርና ንጸጋም ናይ ግንዳዕ መጺእና ኣብዚ ከባቢ እምባዓረዛ። ካብኡ ብቐጥታ ንብዝየን ከነጥቅዕ እዩ ተሓቢርና። ዓዲ ሹማ ክንከይድ ከለና ግን እናኸድና ኣይኮናን ካብ መገዲ ተመሊስና። በጺሕናስ ውዒልና ኢና። ውዒልና ጥራሕ ዘይኮነ ናይ ጸላኢ ከቢድ ደብዳብ እውን ኣጋጢሙና እዩ። ክሳብ መስዋእቲ ዝሓተተ ደብዳብ፣ ከቢድ ደብዳብ እዩ። ብፍላይ ከኣ ኣብቲ ምሸት ንኽንወጽእ ንዳለወሉ ዝነበርና ግዜ ክብድ ዝበለ ደብዳብ እዩ ኣጋጢሙ። ንዕለት 20 ንቦጠለኒ 46 ተብተብ ኢላ ምስኣቶም ክትከይድ ስለ ዘይትኽእል ተዳልያ ክትሓድር ነጊረዮም ስለ ዝነበርኩ፣ ዕለት 20 ከኣኒ በዓል ግርማይ ማንጆስ ኩሉ ጽዋራቶም ሒዞም ትኽ ኢሎም ዓዲ ሹማ ክኣትዉ፣ ቅድሚኦም ከኣ ብሪጌድ 10ን ብሪጌድ 71ን ከም ዘለዋ ሓቢረ ኣበጊሸዮም ንዓቶም ማለት እዩ። ደድሕርታ ኣጋር ከቢድ ብረት ናይ 46 ከኣ ኣነ ተበጊሸ፣ ምሸት ማለት እዩ፣ ከባቢ ፍርቂ ለይቲ ኣብ ድግድግታ መጽየ፣ ኣብ ድግድግታ ኣብቲ ላዕላይ በሪኽ መእዘዚ ናይ ቻይናን ናይ ውጭን ስለ ዝነበረ ንግሆ ይወጾም ኢለ ኣብቲ ክሳድ ኣብኡ ደቂሸ ሓዲረ ማለት እዩ። ሕጂ ንግሆ ናብኣቶም ንላዕሊ ክወጽእ ቅድሚ ነፋሪት ምምጻኣ ማለት እዩ። ምስ ተሳእኹ ንሳቶም ካብቲ ላዕሊ ሰባት ልኢኾም ንመጽእ ስለ ዘለና ኣብኡ ጽንሓና ኣብ ዘለኻዮ ዝብል መልእኽቲ ዝሓዘ ሰብ መጺኡ፣ መጹ ኣለዉ፣ ጽንሓና ኣብሉኻ ኣለዉ፣ ኣይትውጻእ ኢልኒ። ተጸብየዮም ኣብኡ ቻይናን ውጩን መጺኦምኒ። ብዛዕባ ሓፈሻዊ መደብ ኣይተዛረብናን፣ ጥራሕ ድፋዕ ክንከይድ ስለ ዝኾንና ተኸተለና ኢሎምኒ። ኣነ ኸኣ ማኪና የልዕለ ደድሕሪኦም ደድሕሪኦም እኸይድ። ጋሕቴላይ ምስ በጻሕና ሕጂ ንጸጋም ዕጸፉ ማለት እዩ። ኣነ ብሓንጎለይ ዘሎ ዓዲ ሹማ። ንሳቶም መሪሖም ዝእለዩ ዘለዉ ንደማስ ወገን ንጸጋም። እንታይ ደኣ እዩ ኩነታት ገለ ኢለ ስቕ ኢለ ኣይተዛረብኩን። ደድሕሪኦም ኸይድ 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 ቁሩብ ምትለይ ምስ ከድና ደማስ ቅድሚ ምብጻሕና ገለ ኣሃዱታት ናይ እንዳ 71 ተሸኺለን ጸንሓ ንብኡ ማለት እዩ። ሕጂ ንዓቶም ጠጠው ኢለ፣ ንስኹም እንዳ 71 እንዲኹም? እወ። እንታይ ደኣ ኣበይ ኣሎ እቲ ኣሃዱ ኸ? ሓሊፉ ኣሎ። በዓል ጨዓይ፣ እቶም ኣዘዝቲ ኸ ሓሊፎም ኣለዉ ምስተን ቀዳሞት። ኣይተዛረብኩን። ድሕሪኡ ቀጸልኩን ካብኡ ንላዕሊ ደድሕሪኦም ጥራሕ ከይደ ምስ ከድኩ ኸዓ እንዳ 10 ረኽቦም ማለት እዩ ኣብ መገዲ። ምስ እንዳ 10 ኣይተዛረብኩን፣ ምኽንያቱ ኦልሬዲ ክልቲኤን ብኡ ከም ዘለዋ ኣረጋጊጸ ኣለኹ። ተኸድና ዓረዛ፣ ብዓረዛ ንኣቱ፣ ብዓረዛ ማኪናና፣ መካይን ዓሺግና ኣብቲ ሓደ ታባ ንወጽእ። ኣብ ታባ ምስ ወጻና ሓቶም ሕጂ እንታይ መምጽኢና ኣብዚ? ጽባሕ መጥቃዕቲ ክንገብር ኢና። ሕጂ ዕለት 21 ኮይኑ ኣሎ ማለት እዩ። ዕለት 20 ኣብ ባጽዕ ስለ ዝተበገስኩ 21 ኮይኑ ኣሎ ማለት እዩ። ጽባሕ መጥቃዕቲ ክንገብር። እንታይ ዓይነት፣ እንታይ መጥቃዕቲ? 50 ሜትሮ ግመ ኣይትርእን ኢኻ። 50 ሜትሮ ኣብቲ ድፋዕ ማይ ከኣ ኣሎ። ኣብ ሓደ ምርዳእ ኣይተበጽሐን፣ ግን ንሳቶም ስለ ዝኾኑ እቶም ኣብቲ ግንባር ስለ ዝነበሩ እታ ውግእ ከይዳ ማለት እዩ። ዕላማ ናይቲ ሽዑ ዝተወጠነ መጥቃዕቲ ብጸጋም ወገን ተጠዊኻ ቢዘን ዓሪዱ ንዝነበረ ጸላኢ ደምሲስካ ንእምባትካላ ብምውራድ መስመር ጊንዳዕ ኣስመራ ሓኒቕካ ብምሓዝ ኣብ ጊንዳዕ ዘሎ ሰራዊት በቲንካ ጊንዳዕ ሓራ ምውጻእ። ነቲ ጸላኢ መስመር ምጽዋዕ ኣስመራ ንምኽፋት ዝገብሮ ከቢድ ጸቕጢ ንምፍሻል ከባቢ ሰይድሺ 16 ኪሎ ሜተር ብምብጻሕ ኣተሓዛ ዕርድታት ከም ዝጸብብን መዓርፎ ነፈርቲ ኣስመራ ኣብ ውጽኢት ርሕቀት መድፍዕ ህዝባዊ ግንባር ከም ዝኣቱ ንምግባርን ዝዓለመ እዩ ነይሩ። ነዚ ስርሒት እዚ ክፍጽማ ዝተመደባ ኣሃዱታት ክልተ ብርጌዳት ናይ ክፍለ ሰራዊት 70፣ ክልተ ብርጌዳት ናይ ክፍለ ሰራዊት 96፣ ሓደ ብርጌድ ናይ ክፍለ ሰራዊት 61 ኮይኖም፣ ኩሎም ኣጋር ከቢድ ብረት ቦጦሎኒታት እውን ደሪቦም ነይሮም። ኣሰላልፎም ብጸጋም ክፍለ ሰራዊት 70 ክምደብ ከሎ፣ ብርጌድ 10 ብጸጋም ናብ ቀንዲ ብራኸ ቢዘን ኣንፈት ሒዙ ቢዘን ክቆጻጸር። ብርጌድ 71 ብየማን ምስ ብርጌድ 10 ተኣሳሲሩ፣ ካብ ቢዘን ንሰሜን ገጹ ዝወርድ ተረተር ተቋጻጺሩ እምባትካላ ክሕዝ። ቀጺሉ ካብ ብርጌድ 71 ንየማን ክልተ ብርጌድ ናይ ክፍለ ሰራዊት 96፣ ብርጌዳት 91ን 98 ምስ ክፍለ ሰራዊት 61 ክተኣሳሰር፣ ክልቲኦም ካብ እምባትካላ ሰሜናዊ ምብራቕ ዘሎ ታባ ብራኸ 1142፣ 1216 ተቋጻጺሮም ናብ ጽርግያ ቢንቶ ማያት ኮሞም ከምርሑ። ብየማን ድማ ክፍለ ሰራዊት 61 ብርጌድ 87 ምስ ሓደ ቦጦሎኒ ናይ ብርጌድ 13 ናብ ፈሮብያን ውሽጢ ጊንዳዕን ክኣቱ። እዚ እቲ ሓፈሻዊ ኣሰላልፎም ኮይኑ፣ መጥቃዕቲ ብጸጋም ጀሚሩ ምዕባላታቱ እናተራእየ ክቕጽል እዩ ተወጢኑ። እንዳ 10 ንጸጋም ወገን ንቢዘን፣ እንዳ 71 ንባትካላ ወገን ተዓጺፎም፣ ሓንቲ ቦጦሎኒ ናይ እንዳ 71 ናይ ኣብሖ ድያ ተኺላ ጽርግያ ወሪዳ፣ ካትራመ በጺሓ፣ ዓጽያ ውዒላ ማለት እዩ። ቢዘን ናይ እንዳ 71 ሓንቲ ቦጦሎኒ፣ ናሕና ናይ 96 በዓል ወዲ ካሳይ ዝሓዝዋ ብርጌድ ማለት እዩ። ተታሒዝና ሕጂ ንቢዘን ኢና ንኸይድ። ናይ ቢዘን ስርሒት ንምፍጻም መጽናዕቲ ብኣባላት ስለያ ክፍለ ሰራዊት 85 እዩ ተፈጺሙ። ክፍለ ሰራዊት 85 ኣብቲ ከባቢ ክዋግኡ ስለ ዝጸንሑ ዝሓሸ ፍልጠት እኳ እንተነበሮም፣ ንሶም እውን ንመጽናዕቲ እኹል ግዜ ኣይረኸቡን። ጸላኢ ከይደልደለን ከይተወደበን ክጥቃዕ ስለ ዝተደልየ፣ ኣብ ሓጺር ግዜ እዩ እቲ መጽናዕቲ ተኻይዱ። ዕለት 21 ወርሒ 2 1990 ሰዓት 18:00 ኩለን ኣሃዱታት ብኣባላት ስለያ ክፍለ ሰራዊት 85 ተመሪሐን ናብ ሸቶታተን ገስጊሰን። እንተኾነ፣ እቶም መንገዲ ዝመርሑ ኣባላት ስለያ ነቲ ቦታ ብደቂቕ ስለ ዘየጽንዕዎ፣ ብ3 ሰዓት ክእቶ ዝግብኦ፣ ብ12 ሰዓታት ናይ 0 ሰዓት ምስ ሓለፈ ኣብ ሸቶታት ስለ ዝተበጽሐ፣ ሰራዊት ሙሉእ ለይቲ ከብርኽን ክጓዓዝን ስለ ዝሓደረ ድኻም ፈጢሩ ነይሩ። ነቲ መደብ እውን ብኣሉታ ጸልይዎም። ዕለት 21 ተበጊስና ዳርጋ ሙሉእ ለይቲ ኣብ መገዲ ኢና ሓዲርና። ሓደ ናይ ሰዓት መገዲ ዝኸውን ጌጋ መንገዲ ስለ ዝመርሑና ናይ ሰዓት መንገዲ ዝኸውን ከዓ ተመሊስና። ንሕና 85 ክፍለ ሰራዊት እዮም ናይ ስለያ መሪሖምና ከይዶም። እቲ ቦታ ብዙሕ ኣይፈልጥዎን እዮም ነይሮም። እታ ምጥፋእ ሓደ ሰዓትን ገለን ምስ ጠፋእና እንድሕር ተመሊስና። ከምኡ ስለ ዝኾነ ከዓ እንታይ ኮይኑና ንቢዘን ክንድይብ ከለና ብግራት ለሚን ኢና ደይብና። ሕጂ ብግራት ለሚን ንፀላኢ ግን እቲ ወጊሑ ስለ ዝኾነ ሰዓት 7 እናተረኣኻ እዩ ነይሩ። ኣብ መወዳእታ ንቢዘን ኣደይቦምና፣ ኣብ ቢዘን ሰዓት 7 ኮይኑ ከየዕረፍና ንሕና ነርና። በጠሎን ሓደ ነራ፣ በጠሎን ክልተ ነራ፣ በጠሎን ሰለስተ እውን ነራ። ሕጂ ቢዘን ሰዓት 7 ኩናት ጀሚርና ማለት እዩ። ንሕና ጸጋማይ ጫፍ ኢና ነርና። ካባና ንየማን ከዓ እንዳ 71 ናብ ዛላዋልድ ገጾም ማለት እዩ። ካብኡ እንዳ 96 እዮም ነይሮም። ሕጂ እቲ ውግእ ንግሆ ጀሚሩ ጽቡቕ ኢና ገስጊስና ውዒልና። ሰዓት 4 ገለመዶን ክኸውን ከሎስ ገምገም ቢዘን ደይብና ላዕሊ ንታሕቲ ገጽና ንማይ ሓባር ገጽና ዝረኣናሉ ግዜ እዩ ነይሩ። እዚ ኩሉ ውግእ ውዒሉ። መጥቃዕቲ ጀሚርና። ሁኣሴ ዙርያ ጥበቃ ዝበሃል ናይ 23 ክፍለ ሰራዊት እዩ ኣብኡ ጸኒሑና። ካልኦት ተወሰኽቲ ነይሮም ድዮም ኣይነበሩን ኣይፈልጥን፣ ግን እዛ ኣሃዱ እዛ ኣብኡ ጸኒሑና ብዙሕ ኣይተወጋእናን፣ ጸዲፉ ማለት እዩ ጸላኢ። ሕጂ እዚ ቢዘን ከባቢ ንዚ ንሱ ዝጸደፈሉ፣ ካብዛ ኩሉ ግዜ ትባላሾ መገዲ ናይ እምባትካላ ታሩባ ንሸነኽ ጸጋም ዳርጋ ፋዱስ ጽርግያ ቆሪጽናዮ። ጽርግያ ቆሪጽናዮ። መካይን ብላዕሊ ዝወርዳ ነበረ ተዓጊተን። ድሕሪኡ ጸላኢ ከም ብሓድሽ ተወዳዲቡ ካብ ጊንዳዕ መጺኡ ዝብል ርእይቶ እዩ ዘለና። ሰዓት 3 ኣቢሉ ምስ ኮነ ግመ ግስም ጥራሕ ኢሉ፣ በቃ ፍጹም ግስም ኢሉ ምርኣይ ስኢንና። ቢዘን ክንድይብ ከለና እንዳ ሓደ፣ ንየማን ወገን ናይ ቢዘን ጫፍ ንሕና ሓይልና ሓይሊ ወዲ ጋሕጋሕ ኢና ነርና። ካብ ሓይልና ከዓ ጋንታና ኣብ መወዳእታ ጫፍ ንሕና ምስ ወፃና፣ ሓደ ሰለስተ ፈተነ፣ ናይ መጥቃዕቲ ተፈቲንና፣ ግን ዋላ ሓንቲ ዝተገብረ ለውጢ ኣይነበረን። እቲ ሽዑ እዋን ሰብ ውፉይ እዩ፣ ነንርእስኻ ኢኻ ትመርሕን ተመሓድርን እምበር ሽዑ ዝመሓደር ሰብ ኣይነበረን። ምስ ኩሉ ባህግታቱን ድልየታቱን ተጋዳላይ ካብ መጠን ንላዕሊ ድልየታቱ ብመስዋእትን መውጋእትን እዩ ዝገልጾ ነይሩ። ባዕሉ እዩ ንነብሱ ደመሓድር። ህጀም ካይበልካዮ ድሃጅም፣ እንትልፋፍ እቶ ካይበልካዮ እንትልፋፍ ድኣቱ። ብዘን ካብቲ ብግብሪ ዝተዋጋእናዮ እቲ ምስ ባሕሪ ዝተዋጋእናዮ ተግባር ይኸብድ። ብጣዕሚ እቲ ሽዑ ዝነበረ ተጋዳላይ ሲ ምስ ዝነበሮ ሃልኪ፣ ምስ ዝነበሮ ወፂኡ ድሓር እቲ ዝኸፍአ ንፅርግያ ውረዱ ምስ ተባህለ፣ ብፍላይ ቅድሜና እንዳ ክልተ እዩ ወሪዱ፣ ንሕና እንዳ ሓደ ሸነኽ ንብዝየን ናብቲ ላዕሊ ተፀጊዕና ዝነበርና ክትወርዱ ኢኹም ምስ በሉና፣ ኣብ ፅርግያ ክንበፅሕን ተመለሱ ክብሉና ንሓደ እዩ። ሕጂ ኣቐዲምና ንዓና ካብ ዝገርመና ነበረ ሓንሳእ እቲ ግዜ ከፊቱ ስለ ዝነበረ እቲ ብርሃን ብብዝሒ ሰራዊት ምስ ድምፁ ንታሕቲ ዝሓልፍ ነይሩ። ድሓር ተመለሱ ምስ በሉና ወሪድና ቁልቁል ኣፍና ከም ዘለና ተመለሱ ምስ በሉና ጥንቅልዒት ኢና ንብል ዘለና። ሰላቲ ባህሪ ዝሸፈነና እምበር ዝኾነ ሰብ ይደውድቐ ካብ ድሕሪት ክትወፅእ ከለኻ ካብቲ ዓቐብ ማለት እዩ። ሓንቲ ሓይሊ ናይ በዓል ወድና ዓባይ እንሹ ድገለ ዝብሎ ሓፂር በራሕ ዝነበረ ወዲ ደሓዛ ምሳና ብገለ መፅያ ሽዑ ተደሪባና ነይራ። ጸላኢ ሰዓት 3 4 ኣቢሉ ምስ ኮነ ሓሙሽተ ገጹ በቃ ከምዚኣ ኢሉ ፉፉፍ ጥራሕ ኢሉ ክረግጸና ደልዩ። ቡምባ ተወዲኡ፣ ጥይት ተወዲኡ፣ ኦፕሬተራትና ብኡ ክልተ ሰቡ እዮም። እተን ታሕቲ ዝነበራ ጋንታታትና እውን ስሒብናየን ንላዕሊ ግን ዳርጋ ፋሕፋሕ ኣቢሉና። ካብኡ ብጠፍኡ ናብ ጸላኢ ደኣተዉ ዳሕራይ ንነፋሲት ኣትዮም፣ ካብ ነፋሲት እንደገና ነስመራ ኣትዮም ኢድና ዝሃብናዮም ተባሂሎም ደሓር ኣብ ውጡሕ ዝመጹና ሰባት ነይሮም ክልተ። ክፍለ ሰራዊት 96 እውን ብዕለት 21 ወርሒ 2 1990 ናብዚ ስርሒት ንምስታፍ ናብ ዓረዛ ስለ ዝመጹ ኣጋይሽ እዮም ነይሮም። በቲ ዝቐነዮም ምንቅስቓስ መጠናዊ ድኻም ነይርዎም። ዕለት 22 ማለት እዩ፣ ጸጋም እዩ ተኣሃዱ ዝስለፍ። ምስ እንዳ 70 ድለግብ ማለት እዩ። ምሽን እዩ ምስ እንዳ 70 ድለግብ ዘሎ እምበር፣ ኣብ መንጎናን ኣብ መንጎ እንዳ 70ን ዘሎ ጋግ ግን ማእለያ የብሉን። ዘይርስዓ ሽዑስ ከባቢ ሰዓት 11 ናይ ለይቲ ወዲ ካሕሳይስ ኣርብጂ ክትኩሱ እዮም እሞ ንሶም ተሰሚዕኹሞም ስጥቓኹም ኣለዉ ማለት እዩ ይብለና። እቲ ኣርብጂ ተኩሶምስ ኣይሰማዕናዮን ንሕና። እቲ ርሕቀት ኣብ ክንደይ ክንደይ ከም ዘሎ ንምንጻር እዩ። ንቢዜን ገጽና ፈቲና፣ ብዝኾነ መቸም ገልጠምጠም ኮይኑ ነዊሕ ከይዱ። ሓንቲ ነገር ሚያ የፍረና። ዋላ እኳ ጸቕጢ ንግበር፣ ነቲ እንዳ ክልተን እንዳ ሰለስተን ዝረኸበንሲ ንዓና እውን ረኺብና። ብዙሕ ለውጢ ይመጸን ኣዝልቑ ተባሂሉ ወሪድና ካብኡ። እንዳ 70 ብሞጎት ገይሮም ቢዘን ድይቡ፣ ንሕና ግን በዚ በዓል ባቢ ጸረት ብኡ እቲ መደብ ተዋሂቡ ኣቲና። ብዝኾነ ብኹሉ ኩሉ ኣይሰለጠን እቲ ቦታ። ንሕና ሕጂ የማን ጫፍ ኢና ነርና። ንወገን ማያት ኮሙምሲ የማን ጫፍ፣ ድሓር እዚ መንጨበጣ ተባሂሉ ዝተሰመየ፣ በቃ ካብኡ ንየማን። እታ መንጨበጣ ካልኣይ ቦጦሎኒ ደይባታ፣ ንሕና ካብኡ ንየማን። ብዝኾነ ኣብኡ ኣነ ሓንቲ ጋንታ ሒዘ ኣትየ ነይረ፣ እታ 32 ሓንቲ ጋንታ ብየማነይ ነይራ። ካብኡ እኒው ግን ነፃ እዩ ነይሩ። ሕጂ እታ ጋንታ እንታይ ሓደጋ የጋጥማ? ሰጊሮም ከይዶም። ሕጂ ለይቲ እዩ ንዓና ተሓቢሩና፣ ሰዓት 2 ድዩ ገለ። ኣብዚኣ ታባ ኣላ፣ ተኺልኩም ነታ ታባ ትሕዝዋ፣ ድሕሪ ንቕድሚኻ ምቕጻል። ብኡ ጌርካ ኸዓ ከምዚ ኢልካ ንባትካላ ምኻድ። ናይ ለይቲ ሓበሬታ እዩ። እምበር ኩልና ይንፈልጦ ኢና እቲ ቦታ። ሕጂ እዛ ጋንታ፣ ዕፉን ነይሩ፣ ተኺላ ትኸይድ፣ ጸላኢ ሕጂ ኣኽቢብዋ። ቅድሚኡ ግን ሓንቲ ጓል ሓለፋ ዝብልዋ ፈንጂ ሃሪምዋ፣ ኣርባዕተ ሰብ ተሰኪሞማ ወጹ። እታ ጋንታ ብምልእታ ግን ንቕድሚኣ እንዳኸደት እንዳኸደት ኣብ ጸላኢ ኣኽቢቡ፣ ገሊኦም በዓል ፍጹም ድዮም ገለ ዝበሃሉ ስውኡ ክሳብ 15 ገለ ኣቢሎም ተማሪኾማ። ሕጂ ጋንታ ሒዝና ንሕና ብታ ታባ ንደይብ ኣለኹ፣ ፍርቃ ሒዝናያ፣ ብድሕርና ሕጂ ሓባርን ውግእን ገለ ንመጽእ። ዋ፣ እዚ ዝደየብናሉ ቦታ ጸላኢ ተኹሲ ገብረሉ ኣሎ። ንሓንታ ጋንታ ኣላ። ንሕና ሕጂ እቲ ኩነታት ኣይፈለጥናን። ኣብ መወዳእታ ምስ በርሀ፣ እታ ጋንታ ሒዘያ ዝደይብ ነበርኩ፣ ንብምሉእና ዳርጋ ኣኽቢቡና ጸላኢ። ኣነ ተወጊኤ፣ እቲ መራሕ ጋንታ ጎፍሖ ተወጊኡ፣ ኣርባዕተ ሰብ ተሪፎም። ኣርባዕተ ሰብ። ኣብ መወዳእታ በቃ ኣብዚኣ ሒዝካ ጥራይ ተዋጋእ ኢልናዮ፣ ንስሞን ጠይብ ንነግሮ፣ ደሓን ክነብል ኢና ኢሉ ካብታ ሓንቲ ሓይሊ ሕጂ ገለ ረዳት ሰዲዱልና፣ ኣፋኺሱልና፣ እቶም ተዋጋእና ንኽእል በቲ ዕፉን እንዳገበርና ወጺና ማለት እዩ። ንሕና ኣይተዓወትናን። እቲ ዘይመዕወቲና ምኽንያት ከኣ እዚ ምቅርራባት ኣይነበረን። ባህሪ ከኣ ይቃለሰና ነይሩ። ግመ ነይሩ፣ ማይ ነይሩ። በዓል ቻይና ክሕብሩና ከለዉ ነቲ ቦታሲ ኣብዚ ኣለኩም እቲ ቦታ ተጥቅዕዎ ኢሎም ነጊሮምና። ምኽንያቱ ክንሪኦ ኣይከኣልናን። ሕጂ እቲ ናይ 0 ሰዓት ኣብዚ ዕለት እዚ ምስ እንዳ ብሪጌድ 70 ተኣሳሲሩ ክኸይድ እዩ ተነጊሩና። በዓል ፊሊጶስ ንደብረ ቢዘን ብድሕሪት ብላዕሊ ከጥቅዕዎ ተመዲቡ። ስለዚ ንሳቶም ተኹሲ ምስ ጀመሩ ኢኹም ትጅምሩ ኢሎምና። ከምኡ ንጽበ ነይርና። ግን ኣብ መንጎ በዓል ጀብሃ ዝሓዝዋ ሓይሊ፣ ናህና ሓይሊ ጀብሃ ሒዝዋ ኣትዩ፣ ጸላኢ ስለ ዝሰምዖም ተኹሲ ከፊቱሎም፣ እቲ ኣብቲ ግንባር ዝነበረ ተኹሲ ከኣ ሽዑ ተጀሚሩ ማለት እዩ። መጥቃዕቲ ናይ ቢዘን ክፍለ ሰራዊት 70 ኣትዮሞ ዝነበሩ ንመገዲ ባቡር ጌርና ንሕና ክንኣቱ ናብኡ እቲ መደብ ተዋሂቡ፣ ክልተ ሓይሊ ናትና ኣትየን፣ በዓል መርሃይ ማእከልነት ሓይሊ፣ ወዲ ኣብርሃ፣ ክልቲኦም ማእከልነት ሓይሊ ተሃሪሞም ኣብኡ። እቲ ኲናት ብዙሕ ውጽኢታዊ ኣይነበረን። እቲ ናይ ብዓንዳ ርእሱ እቲ ናይ ቢዘን ፈሺሉ፣ እንዳ 70 ጠቕሊሎም ወሪዶም፣ ንሕና ኸኣ ጫፍ ናይቲ ግንባር ኮይንና ንሕዝ ሕጂ። እዚ ዳሕራይ መንጨበጠ ተባሂሉ ዝጽውዕዎ በዓል 85፣ እተን ድቃራ ዝነበራ ሃታት ድሓር መንጨበጠ ወጺእዎ ኣብኡ ክኸውን ኣነ። ተኺልና እንዳ ሓረስታይ ተጠዊና ኣቲና ማለት እዩ። እቲ ውግእ ኣይሰለጠን፣ ቅጥዒ ኣይነበሮን፣ ኣብ መጽናዕቲ እተመርኮሰ ኣይነበረን፣ ታህዋኽ ዝነበሮ፣ ተብተብ ዝነበሮ ውግእ ስለ ዝነበረ፣ ንድሕሪኡ ንምሸቱ ውጹ ተባሂልና፣ ኣንሳሒብና ዓረዛ ብዓረዛ መጺና ማለት እዩ። ቢዘን ከድና ሕጂ፣ ቢዘን ኣቲና ግን ዋላ እቲ ውሽጢ እቲ ክስታይ ዝነበርዎ ይሃሉ ግን ጸላኢ ስለ ዝደረበ ኣብቲ ቦታ ቀዲሙ ልዕሊ እቲ ዝተሓስበ ዓቕሚ ስለ ዝጸንሐ ኣብኡ ሕጂ እቲ ምትህልላኽ ቁም ነገር የብሉን ተባሂሉ ተመለሱ ተባሂልና። ሕጂ እቲ ዝገርም ሕጂ ስለ ዘይንፈልጦ እቲ ቦታ ግመ ከኣ ስለ ዝነበረ ንኩበ ሕጂ ንሸነኽ ጸጋምና ገዲፍና ገዲፍና ንመጽእ ተኺልና ንወርድ ታሕቲ። ኩበስ ገዲፍና ድሕሬና እያ ዘላ ግን ገዲፍና ኢና ንወርድ ንፈልጦ ስለ ዘየለ። ቦታ ንፈልጦ ኢና፣ ግመ ከኣ ኮይኑ፣ እንተ ኣበየናይ ኢኻ ስትራተጂ ትሕዝ ኣይትፈልጦን ኢኻ ሽዑ። ምኽንያቱ ከድና ቢዘን ኣጥቂዕና ብኡ ጌርና ክንቅጽል እምበር ክንምለስ መደብን ሓሳብን ኣይነበረን። ምኽንያቱ ንዑ ምስ ሓዝናሎም ሕጂ 85 61 ሕጂ ንቕድሚት እንዳገፍገፉ ከዱ። ሕጂ ብዙሕ ጸገም የብሎም፣ ግን ቢዘን ክትሓዝ ኣለዎ ቀዲሙ። ቢዘን ተተታሒዙ ሕጂ ምቕጻል ምግስጋስ ናይ 85 ናይ 61 ሽግር ኣይምሃለዎን። ስለ ዘይሰለጠ እሱ ግን ጸላኢ ከዓ ሓይሊ ደሪቡ ስለ ዝጸንሐ ግን መለስ ተባሂሉ ተመሊሱ ኣሃዱታት ማለት እዩ። ናይ ምሸት ብኹነታት የማን ጸቕጢ ስለ ዝገበረ ጸላኢ ኣንሰሓቡ ተባሂሉ ናብ በዓረዛ እንደገና ኢና ተመሊስና ማለት እዩ። ሕጂ ዕለት 22 ስለ ዝነበረ እቲ ውግእ፣ ዕለት 23 ኣብ ሩባ ኮፍ ኢልና ከለና በዓረዛ ብሸነኽ ናህና ስለያ እንዳ 70 ማለት እዩ፣ ብጸጋምና ብደቡብ ሸነኽ ማለት እዩ፣ ተኹሲ ስለ ዝተጀመረ ጸላኢ ብኡ ከም ዝመጸ ፈሊጥና ናብ ጸጋምና ዝነበረ ተርተር ኢና ንድይብ። ጅግና ህዝባዊ ሰራዊት ካብ ቢዘን ኣንሳሒቡ ናብ መበገሲኡ ከባቢ በዓረዛ ምስ ተመልሰ፣ ጸላኢ በቲ ምንስሓብ ተተባቢዑ መጥቃዕቱ ብምቕጻል፣ ዕለት 25 ወርሒ 2990 ናይ 17 ክፍለ ጦር ብርጌድ 86 ንኩበ ብራኸ 18:50፣ ንደለቲ 15:84፣ ንጸላም 13:61 ብዘይ ውግእ ተቐጻጺሩ። ብርጌድ 17 ናይ 17 ክፍለ ጦር ድማ ነቲ መጥቃዕቲ ብምቕጻል ንበዓረዛ ገጹ መንገዲ በዓረዛ ዓዲ ሮሶ ንምዕጻው ስለ ዝገስገሰ፣ ምስ ስለያ ክፍለ ሰራዊትን ብርጌዳትን ተራኺቡ ውግእ ከፊቱ። ኣብዚ ከባቢ ድማ ሓድሽ ወጥሪ ተኸሲቱ። ክንወርድ ከለና ጸላኢ ደድሕሬና ስዒቡ ክቦ ሒዙ። ንሕና ከዓ ተኸባኺብና ምስ ናይ 96 እታ ብርጌድ ከዓ ታሕቲ ንወርድ። ኣብቲ ከባቢ 52 በሎ ገለ በሎ። እወ፣ በዓረዛ ገና ንወርድ። እወ። ኣብኡ ኮንና ጸላኢ ወል ታሕቲ ገጹ። ናበይ ደኣ ጸላኢ ዝመጸኩም ዘሎ? በየ፣ ብሸነኽ በቲ ጎቦ፣ ኩበ ዝበሃል ኣሎ። በየን ኢኻ ኩበ? በዚ። ዕለት 22 ለካቲት እቲ ናይ መጥቃዕቲ ናይ ቢዘን እምባትካላ ዘገምገመ ተኻይዱ። ኣይተኻእለን፣ ምቕጻል ኣይተኻእለን፣ ንድሕሪት ምምላስ ኮይኑ ማለት እዩ። ን23 ዘውግሕ ማለት። ሕጂ ኣብ መንጎ ኣብቲ ናይ ዛላ ዝበሃል ሓንቲ ጉጅለ ናይ ሓለዋ ገዲፍና ኢና ወሪድና። ሕጂ እቲ ኣሃዱታትና ከም ዝለሎ እንዳ 10፣ እንዳ 71 ንበዓረዛ ከባቢ፣ ንሕና ከዓ ካብቲ ናይ ጽራት ትበሃል ጎቦ ንእሽተላ ቁሩብ ውርድ ኢልና ኣብኡ ቦታ ሒዝና ማለት እዩ። እቲ ሩባ ማለት እዩ። እንዳ 10 ከዓ ትሕተና ነይሮም። ዕለት 25 እዩ መጺእና። ጉጅለ ኣብቲ ናይ ዛላ ገዲፍና ስለ ዝነበርና ሓንቲ ግዜ እውን ቀይርናያ ነርና ኢና። ግን ጸላኢ ብቢዘን ምስ መጸ ነዛ ጉጅለ ኣብኡ ናይ ሓለዋ ዝነበረት ኣሳጒግዋ። ኣብኡ እውን ሓደ ሓደ ክሳራ ነይርና። ናይ ኮድ ምጥፋእ ነይሩ፣ ናይ ሬድዮ PRC ምጥፋእ ነይሩ። ኤኒወይ እቶም ኣብኣ ዝነበሩ ጉጅለ ጎዮም ሩባ ሩባ መጺኦም ይመጹና እሞኒ እቲ ኩነታት ይነግሩና። ሕጂ ኩሉ ሃንደበት እዩ፣ ቀትሪ እዩ ነይሩ። ኣብኣ ሕጂ እታ ካብ ብሪጌድ እንዳ 10 ትሕተና ስለ ዝነበሩ ነቲ ኩነታት ብሬድዮ ንበዓል ሓድሽ ኤፍሬም ንነግሮም፣ ንሳቶም ብዘለዎ ድይቡ፣ ናህና ከዓ ብዘለና ንድይብ። ኣብ መወዳእታ መጀመርያ ተረኽባ ካብቲ ሩባ ምስ ደየብካ ግን ጸላም እያ ትበሃል። ኣብዚኣ ሕጂ ምስቲ መጽእ ዝነበረ ጸላኢ ጎፍ ጎፍ የጋጥም እሞኒ ኣብዚኣ እታ ሓያል ሕማቕ ኢልና ክንጠቕሳ ንኽእል መጥቃዕቲ እቲ ምክልኻል ዝተገብረ ግን ኣብዚኣ ሽዱሽተ ስውኣት መራሕ ጋንታ ሃይለ ወልደ ሚካኤል ወልደ ኣምላኽ ዝበሃል ሓደ ምኽትል መስርዕ ካልኦትን ኣርባዕተን ሽዱሽተ ስውኣት ኣጋጢሞም። ካብ ዘይነበረና እውን ሸውዓተ ወጋእቶን ኣብኣ ነይሮም። ስለዚ ኣብዚኣ ንእሽቶ ኣጋጣሚ 13 ክሳራ ኣጋጢሙና መውጋእትን መስዋእትን። ሕጂ ታህሰስ እዩ፣ ግመ እዩ። ንኸይድ በሉ እስከ በዚ ደድጸንሓና ንግበር። ሕጂ ንሕና ኢና ንብገስ ቅድም። ንኸይድ ጸላኢ ንረክብ። እንዳተዋጋእና ንኸይድ ንድይብ፣ እንዳተዋጋእና ንኸይድ ንድይብ፣ እንዳተዋጋእና ንኸይድ ንድይብ። ግን ገና ኣይበጽሓና ናብቲ ርእሳ ማለት እዩ። ሕጂ ከመይ ደለ ድፋዕ ሰሪሐን፣ ከመይ ደለ ዓቕሚ ገይረን ጠጠው ኢልካ ምክርኻር ይኸውን ሕጂ። ባጋ እሳ ናይ ግድን ክትተሓዝ ኣለዋ። ሕጂ ምርጫ የለን። ጽቡቕ። ሕጂ ንሕና በቲ ተኣታትዋና ፋሕ ኢልና ስለ ዝኣተና ሕጂ 96 ሕጂ ኣብ ማእከል ንኣቱ። ሓንቲ ቦጦሎኒ በይና በቲ፣ እተን ክልተ ቦጦሎኒ ከዓ ብየማን ዝኾና ማለት እዩ። ሕጂ ዋላ ኣብቲ መጥቃዕቲ ቁሩብ እሱ ጸገም ፈጢርና፣ እቲ ዘይምውሃድ ማለት ኣሃዱታት ፋሕፋሕ ምባሉ። ግን ምርጫ የለን፣ በቲ ዘለኻ ኢኻ፣ ምኽንያቱ ሽዑ ከተመዓራሪ ትኽእል ኢኻ። ኣብ ቀጻሊ ውግእ እዩ ዘሎ። ጸላኢ ናህሪ መጥቃዕቲ ወገን ፈኲስ ምህላዉ ብምግምጋም ዓቕሙ ደራሪቡ ጸረ መጥቃዕቲ ክወስድ ስለ ዝኸኣለ መጥቃዕቲ ቢዘን ኣይተዓወተን። ዓረዳ ምስ ወጻእና ንባጽዕ ዕለት 23 ኣብኡ ውዒልና ማለት እዩ። ኣብ ባዕረዳ ኣብኡ ተኽለ ማንጆስ መጺኡ፣ ውጩ መጺኡ፣ ቻይናን ውጩን ብቐደሙ ምሳና እዮም ነይሮም። ተኽለ ማንጆስ ከኣ ተጠውዩ ሽዑ ምሸት መጺኡ ድሕርቲ ምንስሓብ ኣብ ባዕረዛ ውዒልና ዕለት 23 ኣብኡ መልእኽቲ ገይሮም ምጹ ኢሎምና ንባጽዕ። ዕለት 23 ምሸት ንባጽዕ ከድና ማለት እዩ። ባጽዕ ከድና ዕለት 24 ኣኼባ ጌርና። በየን መጺኡ እዚ መደብ እዚ? ስለምንታይ ከምኡ ተገይሩ ተባሂሉ ኣብቲ ኣኼባ ተላዒሉ። ብመሰረቱ ኣብቲ ኣኼባ ዓሊ ሰይድ ነይሩ። ኣነ፣ ቻይና፣ ውጩ፣ ተኽለ ማንጆስ ኢና ነርና። ምናልባት ካልኦት ከኣ ነይሮም ይኾኑ፣ ግን ሰብ እቶም ኣነ ዝዝክሮም፣ ካካይ እውን ባጽዕ ስለ ዝነበረ ተጸዊዑ ኣብኡ መጺኡ። ኮታስ እዚኣቶም ዝዝክሮም ካብቶም ኣብቲ ኣኼባ ዝነበርና። ብመሰረቱ እቲ መደብ ግጉይ ምንባሩ፣ መጽናዕቲ ዘይተሓወሶ፣ ተብተብ ተሓወሶ ምንባሩ ተገምጊሙ፣ በዓል ዓሊ ሰይድ ርእይቶታት ሂቦምሉ ተደምዲሙ ማለት እዩ። ሕጂ ኣብ ከምዚ ኣኼባ ከለና ከኣ እንደገና ከኣ ሓድሽ ከኣ እደልየካ ኣሎ ኢሎም እቶም ኦፐሬተራት ካብቲ ኣኼባ ኣውጹኒ። ካብቲ ኣኼባ ምስ ኣውጹና ንሓድሽ ረኽቦ፣ ዋ፣ ጸላኢ ደኣ ኣብ ደለናዮ እንዲ ኣትየና። ዋ፣ ጸላኢ ደኣ ኣበየን መጺኡ እኳ ቅድሜኻ ደየለዋን ኣሃታት። ምኽንያቱ በቲ ዘየብናያሲ ኣብኡ እንዳ 96 ኣለዉ። በቲ ጸጋምና ኩበ ዝበሃል ሓደ ዓቢ ጎቦ ኣሎ፣ ብኡ ኣቢሉ መጺኡ። እሞ፣ ደሓር ኣብቲ ኣኼባ ምለስ። ኣብቲ ኣኼባ ተመሊሸ፣ ጸላኢ ወሪዱ ባዕረዛ። በየን ኣቢሉ መጺኡ ኢሎሞ። በቲ ጸጋምና ጎቦ ኣሎ እብሉና ኣለዉ እብላ ኣላ። ሓድሽ ብኡ ኣቢሉ ኣብቲ መደቀሲኦም መጺኦም ኣብኡ ኣትዎም። እወ፣ ኩበ ዝበሃል ጎቦ ኣሎ ጸጋም። ኣምጽዎ እቲ ካርታ ተባሃልካ፣ ካርታ ተረኣና፣ ዘይተኣደነ ጎቦ ብጸጋምና። ስለዚ ዕግርግር ተፈጢሩ እንደገና ኣብኡ ዝኾነ ኣኼባና ተኣከበ፣ ሓድሽ ጥራሕ ቁሩብትለይ ሰብስብዎን እናሰብሰብኩም ላዕሊ ገጽኩም ጥራይ ምለሰን ኢሉ ቀጽል ቀጽል ኢልናዮ። ኣኼባና ወዲእና፣ ኣነ ጎየ መጸ። ኣብዚ ውግእ ተራ ታንክታትን መዳፍዓትን መካናይዝድ ክፍለ ሰራዊት 74 ዋላ እኳ ምስ ግመ ሓደ ሓደ ጸገማት እንተነበረ ኣዝዩ ልዑል ምንባሩ ይጥቀስ። ብኣጠቓላሊ መጥቃዕቲ ቢዘን ከምዚ ዝረኣናዮ ዕዉት ኣይነበረን። ጠንቂ ፍሽለት ናይዚ መደብ መጥቃዕቲ ኣብ መንጎ እቲ ዝነበረ ባህግን ክውንነትን ጋግ ስለ ዝነበረ እዩ።